سلام نخلكم نقع ناب كيف تقرنيا فتحان مصاخم ناي لما عند فيديو حزلكم زمصاخ دما كمي غيرنا بموبايلنا طرح زغرم تنبينل نسرح زبل انتخون مجمريا ግን ክንክተሎም ዝግቡና ሰለስተ ስቴፕ አለው እተቀዳማይ ስቴፕ በሞባይልና ተንቢኔል ንምስራሕ ዘድሊና አፕሊኬሽን ይኸውን ንሳቶም ድማ ፒክስላብ ፒክስአርት ስናፕሲድ ሬምኒ ዝበሃሉ እንትኾኑ እዚአቶም ድማ ናብ ፕሌይ ስቶር ብምኻድ ዳውንሎድ ክንገብሮም ንኽእሊና ማለት እዩ እቲ ካልኣይ ስቴፕ ድማ ተንቢኔል ንምስራሕ ዘድሊና ማተሪያላት ፎቶ ክኸውን ይኽእል እዩ ጽሑፍ ምልክት ክኸውን ይኽእል እዩ ስራሕ ቅድሚ ምጅመርና ግን ኣዳሊናዮም ክንጸንሕለና ማለት እዩ እቲ ሳልሳይ ስቴፕ ድማ ነዞም ክልተ ማሊእና እንድሕርዳ ኮይና ከመይ ጌርና ብሉጽ ተንቢኔል ንሰርሕ ንዝብል ከሪአኩም ሓቢርኩም ንጽንሑ መጀመርታ ናብ ፒክስአርት ናቱ ከምዚ ገይሩ ምስ ከፈተ ኣብዛ ናይ ቀያሕ ምድማር ምልክት ንነክእ ማለት እዩ ብድሕሪኡ ዝብላንክ ዝብል ንኾ ብላንክ ዝብል ምስ ነኻና ቱሉስ ዝብልኒያ ማለት እዩ ኣብዛ ቱሉስ ነኺና ድማ ክሮፕ ዝብል ልዕል ኢላ ኣባ እንኻ ማለት እዩ ካብዚ ታይ ዘማርፀና ንዩቲዩብ ዲኹም ደሊኹም ንፌስቡክ ዲዩ ገለይሊ ሓተና ማለት እዩ ብድሕሪኡ ንሕና እንደልዮ ንዩቲዩብ ተንቢኔል እዩ 16 ብ9 ንገብሮ ማለት እዩ ኣብዛ አድ ፎቶ ትብል ነኺና ባክግራውንድ ክንእቲና ማለት እዩ ካብዞም ኣዳሊናዮም ፀናሕና ንባክግራውንድ ኢልና ፎቶ ዝሓዝናየ ማለት እዩ ንሱ አድ ጌርና ንእቱ መጀመሪያ ማለት እዩ ከምዚያ ጌርና ምሰተናያ ሙሉእ ንሙሉእ ማዕር ክንገብራ ኣለና ማለት እዩ ኦፓሲቲ ዝብል ነኺና ንእሽተን ብራይትነሱ ቅንስ ክነብሎ ንኽእሊና ማለት እዩ ክሳብቲ ዝደለናዮ ፎቶ ኤዲት ክንገብር ተለና ግን ተሓደ ክንነክእ ንተሓደ ምእንታ ኸይንኾ ኣብዛ ላዕላይ ላየር ትብልንያ ነኺና ክንቁልፋ ክንክእል ኣለና ተመሊስና ድማ አድ ፎቶ ኢልና ባክግራውንድ ከለር ክንመርፅ ኢና ማለት እዩ መጀመርያ ቀይሕ ስትንምረፅ ኣብዚ ምልእ ክነብሎ ኣለና ማለት እዩ ክመልእ ኣለዎ ሙሉእ ብምሉእ ማዕረም እንታኸውን ካብኡ ኦፓሲቱ ንእሽተን ቅንስ ነብሎ ኦፓሲቲ ክንቅንሶ ክንክእል ኣለና ማለት እዩ ከምዚ ጌርና ንቕንሶ ሕጂ ድማ ስቲከር ዝብል ኣቲና ማለት እዩ ካብኡ ኣብዛ ሰርች ነክእሞ ሪድ ላይት ኢልና ንፅሕፍ ሪድ ላይት ሕብርታት ማለት እዩ ብቀይሕ ነገር ማለት እዩ ብርሃን ዘለዎ ሪድ ላይት ኢልና ከምዚ ጌርና ነምፃ ማለት እዩ ካብዚ ብሓደ ሳይድ ወሲድና ኣግፍሕ ነብሎ ማለት እዩ ንእሽተን ኣግፍሕ ነብሎ ክሳብ ስታት ዳሕና ዝኸውን ማለት እዩ ካብኡ እንደገና ናፍታ ስቲከር ከይድና እንደገና ግሪን ላይት ኢልና ከዓ መስና ነብል ማለት እዩ ግሪን ላይት ኢልና ምስ ሰርች ምስ ገበርና ከምዚ ዓይነት ግሪን ላይት ይመጽእ ሓደ መሪጽና ከምዚ ጌርና ነብሎ ማለት እዩ ሕጂ እዚኣ እውን ብታሓንቲ ሳይድ ብታሓንቲ ጎኒ ገይረ ከስተኻኽላ እየ ማለት እዩ ክሳብ ዝዋሃድ ትጽበይዎ ብደንብ ጌርኩም ተስተኻኽልዎ ካብኡ ግን እዚ ክትቁልፍዎ ክትክእሉ ኣለኩም ኣብዛ ናይ ዓንቶ ዘልኩ ካብዚ ቀፂልኩም ድማ ቴክስት ትጽሕፉ ማለት እዩ ኣብዛ ናይ ቴክስት ትብልንያ ብታሕቲ ጠዊዕኩም ቴክስት ትጽሕፉ ከምዚ ዓይነት ጽሑፍ ተእትዉ ማለት እዩ ደስ ዝበለኩም ኣነ ሕጂ እዚኣ እትየ ኣለኹ ካብኡ ብድሕሪኡ ያው ልዕል ተብልዎ ማለት እዩ ተስተኻኽልዎ ፖዚሽኑ ቦትኡ ኣበይ ክቕመጥ ከም ዘለዎ ተስተኻኽልዎ ከምዚ ዓይነት ጽሑፍ እንዳእትኹም ማለት እዩ ጽሑፋት ክትእትዉ እናሃለኹም በቃ ሲኢሉ ሕውስስ ዝበለ ክኸውን የብሉን በቃ ንጹርና ግልጽ ክኸውን ክኽእል ኣለዎ ክትገትዎ እናሃለኹም ከዓ ያው ብኢድኩም ጽቕጥ ኣቢልኩም ትወስድዎ ማለት እዩ ምክንያቱ ብሞባይል ስለንጥቀም ዘለና ማለት እዩ ካብዚ ቀፂልና ድማ ፎቶታት ኢና ክነእቱ ማለት እዩ ኣነ ዘዳለኽዎም ፎቶታት ኣለዉ ሕጂ ንኣብነት እዚኣ 0 ቪውስ ትብለላ ማለት እዩ ብኸምዚ ዓይነት ክነዳል ንኽእል ኢና ባዕልና ዳውንሎድ ጌርና እውን ካብ ፍሪ ዝኾኑ ዌብሳይታት ክንጥቀም ንኽእል ኢና ማለት እዩ ካብዚ ሻዶው ዝብል ብታሕቲ እኒአ ነኺና ሻዶው ክነስተኻኽለሉ ንኽእል ኢና ሻዶው ማለት ጽላል ማለት እዩ ከምዚ ካፍቲ ባክግራውንድ ኒስ ፍሊ ዝበለ ንኽመስል ማለት እዩ እዚ እውን ተመሳሳሊ እዩ ካብ 0 ቪው ናብ 10,000 ቪው ዝብል እየ ብባዕለ ሰሪሐ እዚ ፎቶ እዚ ማለት እዩ ንስኹም እውን ብባዕልኹም እውን ክተዳልው ትኽእሉ ኢኹም ብምንታይ ነዳሉ ባዕልና እንተኢልኩም ያው ኣብ ኮመንት ኣፍልጡኒ ክሕብረኩም ይኽእል እየ ማለት እዩ እንደገና ድማ ካብ ፍሪ ዌብሳይታት ዳውንሎድ ትገብሩ ትኽእሉ ኢኹም ከምቲ ዝበልኩኹም ሕጂ ግን እዚአን ነናይ ባዕለን ፀግዕታት ሕዝቦን ማለት እዩ
ምክንያቱ ብታሕቲ ፀኒሕና ፎቶ ክነቐምጠሉ ስለ ንኽእል ብተወሳኺ ሕጂ ድማ ኣረዋት ኣለዋ ዘዳለኽዎን ብቐይሕና ብቆፃል ማለት እዩ እዚኣተን ወሲደ ከስተኻኽለን ማለት እዩ ኣብ ቦቦተአን ክገብረኒ መጀመርያ ቢፎር ዝነበረና ኣፍተር ዝነበረ ካብ 0 ቪው ናብ 10,000 ቪው ዝብል ተንቢኔለ ዝሰርሕ ዘለኹ ስለዚ ዛ ግሪን ተመልክት ናብ ዝለዓለ ከም ዝወፀ ዝብል እዩ ዛ ቀይሕ ኣረው ዝወስዳ ዘለኹ ድማ ኣብ ታሕቲ ከም ዝነበረ ኣብ ቀይሕ ከም ዝነበረ ዝብል እየ ዝወስድ ዘለኹ ማለት እዩ እንተለኹ ያው ርእይቶ ንሃብኩኹም ንክኸይድ ማለት እዩ ብምንታይ ኢና ንእትዎ ዘለና ተልኩም ኣብዛ ታሕቲ ኣድ ፎቶ ዝብል አንቶ ኣቕርበ ኣቢለ ዘርአኹም ማለት እዩ ብኣይና ንእትዎ ዘለና ካብኡ ብኢድና ንሓዝና ክነንእሶ ክነዕብዮ ንኽእል ማለት እዩ እዚ ቀሊል እዩ ጥራይ ፖዚሽኑ ክሕለ ኣለዎ ኣንፈቱ ማለት እዩ ናብቲ ንስኹም ዝሓሰብኩሞ ጥራሕ ከብል ኣለዎ እምበር ምንም ፀገም ዘለዎ ኣይኮነን ሕጂ ድማ ኣድ ፎቶ ኢለ ፎቶ ከእትዮ ማለት እዩ ኣብዛ መንጎ ዝገብራ ሓንቲ ፎቶ መሪፀ ከእትዮ ማለት እዩ ጋጣሚ ኮይኑ ዝመርፃ ዘለኹ ፎቶ ናይ በረከተ ብርሃያ ኣድ ኢለ ከእትዋ እየ ማለት እዩ ከምዚ ኢላ ምስ ኣተወት ፖዚሽን ነስተኻኽላ ኣቀማምጣ ከምዚኣ ገይረ ስትሬት ገይረ ከቐምጣ እየ ማለት እዩ ከመይ ሪኢኹም ሓሪፍቲ ዶ ካብዚ ኣብዛ ላዕልኒያ ዳውንሎድ ትብል ጠዊቕና ሴቭ ንገብሮ ማለት እዩ ኣብ ካብዚ ብምቕፃል ኣብ ፒክስኣርት ዝነበረና ፃኒሒት ወዲእና ኣለና ማለት እዩ ናብዚ ሓደ ዝበልኩኹም ስናፕሲድ ንኸይድ ማለት እዩ ኣብዛ ምድማር ጠዊቕና ዝናይ ዓንተዎ ሴቭ ዝገበርናዮ ፎቶ ነእትዎ ማለት እዩ ብድሕሪ ዚ ከምዚ ገርና ምስእተና ዲታይልስ ዝብል ጠዊቕና ብራይትነስ ንውስኸሉ ንቕንሰሉ ቴምፕሬቸር ስትራክቸር ገለመለ ዝብል እኒአው ብራይትነስ ንውስኸሉ ንቕንሰሉ ማለት እዩ ብጣዕሚ እዩ ፅርይ ክብል ዝገብሮ ማለት እዩ ሓሪፍ እዩ እዚ ክንጥቀመሉ ክንክእል ኣለና ብሞባይል ይሰርሕ እዩ ካብኡ እዞም ትሪእዎም ዘለኹም ቴምፕሬቸር ገለ ዝብሉ ንቕንሰሎም ንውስኸሎም ማለት እዩ ኣብዚ ብርሃኑ ትውስኽሉ ትቕንስሉ ናረኣኹም ማለት እዩ ሕጂ ንኣብነት ረእይዎ ኣቕርበ ኣቢለ ከሪአኩም ናሃለኹ ከመይ ሪኢኹሞ ብዝገርም ገይሩ እዩ ዘፅርዮ ማለት እዩ ብጣዕሚ ሓሪፍ ብተወሳኺ ድማ ክቡራት ተኸታተልተይ ኤክስፖርት ዝብል ነኺእና ሴቭ ክንገብሮ ኢና ማለት እዩ ኣብዚ ዝነበረና ፃኒሕቲ እውን ወዲእና ኣለና ማለት እዩ ሕጂ ድማ ናብ ሪሜኒ ዝተባሃለት ኣፕሊኬሽን ንኸይድ ማለት እዩ ኣብዚ ከድና ኣድ ጌርና እታ ፎቶ ክነእትዋ ኢና ማለት እዩ ኣብዚ ግን ትዕግስቲ ብጣዕሚ ዘድልየና ምክንያቱ ያው ናይ መፋለጢ ብጣዕሚ ዘርብሸና እዚ ኣድቨርታይዚንግ ዝብልዎ መስታወቅያ ማለት እዩ ካብኡ ንሱ ትዕግስቲ ጌርና ኢንሃንስ ዝብልና ከዓ ማለት እዩ ብድሕርዚ ከምዚ ገይሩ ከምፀልና እዩ ረእይዎ ዝመታወቅያ ምስ ጠፍአ ብከምዚ መልክዕ ከምፀልና እዩ ካብኡ ረእይዎ ቢፎር ኣፍተር መጀመርያ ዝነበረ ድሓር ከምዚ ኮይኑ ማለት እዩ ኣብዚ ግን ኣብዚ ትሪእዎ ዘለኹም ሓቀይ ብለር ገይርናኒ ክነስተኻኽሎ ንኽእል ኢና ባክግራውንድ ብለር ዝብል ዲስኣብልድ ንገብሮ ማለት እዩ ብተወሳኺ ድማ እዛ ባክግራውንድ ብለር ዝብል ምልስ ኣቢልና ከለር ዝብል ጠዊቕና ከለር እውን ዲስኣብልድ ክንገብሮ ንኽእል ኢና ማለት እዩ ሕጂ ከመይ ሪኢኹሞ ለውጢ ይመፀን እዚ ከለር ዲስኣብልድ ምስ ገበርናዮ ረእይዎ ብጣዕሚ ሓሪፍ ኮይኑ መጀመርያ ዝነበሮ ድሓርካ ረእይዎ ሕጂ ተንቢኔልና ፋይሉ ፅሪሪሪ ኢሉ ብጣዕሚ ብዝገርም መልክዑ ተወዲኡ ኣሎ ኣብዛ ላዕሊ ናይ ዳውንሎድ ምልክት ጠዊቕና ሴቭ ንገብራ ማለት እዩ እሺ ናብ ጋላሪ ኣቲና ንራእያ እዛ ፎቶ እስኪ እዛ ተንቢኔል ንራእያ እስኪ ከመይ እያ ሓሪፍቲ ዶ መፅያ ስለ ተኸታተልኩምኒ ኣዝየ መስግን እዛ ቪድዮ እንድሕር ዳ ፈቲኹማ ላይክ ሸር ሳብስክራይብ ምግባር ኣይትረስዑ